ዕዙዝ ሰላምታና ተቐበሉ። ናይዛ ዩቱብ ቻነል ተዓዘብቲ ከመይ ትጸንሑ? ነዚ እዋን ዝድልናዮም ዜናታት ሒዘልኩም ቀሪባ ኣለኹ። ንምክታልኩም ብኽብሪ ዕድም። ክቡራት ሰማዕቲ፣ ብርክት ዝበሉ እዋናዊ ሓበሬታታት ናብ ዩቱብ ምስ ዝጸዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሓኩም፣ ዜናታት ብእዋኑ ንኽትከታተሉን ነዛ ዩቱብ ቻነል ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ብፈለማ ምክትል ኣቦ ወንበር ህዝባዊ ሰራዊት ሓርነት ትግራይ ህወሓት ኣቶ ኣማኑኤል ኣሰፋ ኣብ ወግዓዊ ገጽ ፌስቡክ ኣብ ዝለጠፎ መልእኽቲ፣ መንግስቲ ኢትዮጵያ ኣብ ልዕሊ እቲ ትካል ዘካይዶ ዘሎ ናይ ሚድያን ፖለቲካዊ ጎስጓስን ብትሪ ነቒፉ። እቲ ምክትል ኣቦ ወንበር ነቲ ብመንግስትን ዝተፈላለዩ ኣካላት ብዛዕባ ድኽመት ህወሓት ዝህብዎ መግለጺታት ብምጥቃስ፣ እቲ ትካል ዝተሰብረ ኣካል እዩ እንተተባሂሉ፣ መዓልታዊ ኣብ ዝተፈላለዩ መድረኻት ስሙ ምልዓል ኣየድልን እዩ ክብል ተማጒቱ። ኣቶ ኣማኑኤል ኣሰፋ ነዚ መልእኽቲ ሼር ብምግባር፣ ህወሓት እንተዘይሃልዩ፣ ማሕበራዊ መሰረት እንተዘይብሉን ቆፎ እንተኾይኑን እሞ መዓልታዊ ኣብ ባይቶ ሚድያ ኣኼባታት፣ ኣብ ህዝባዊ ስልጠናታትን ንህወሓት ምምጻእ እንታይ ረብሓ ኣለዎ ክብል ሓቲቱ። ኣብ ልዕሊ ሬሳ እምኒ ዝድርብ የለን ዝብል ኣበሃህላ ከም ኣብነት ተጠቒሙን፣ ትካላት መንግስቲ ትካሎም ክሳብ ሕጂ ልዑል ድምጽን ክብደትን ስለ ዘለዎ መዓልታዊ ትኹረት ዝገብርሉ ኣጀንዳ ገይሮምዎ ኣለዉ ክብል ገሊጹ ኣሎ። እዚ መግለጺ ኣብ መንጎ ፌደራል መንግስትን መራሕቲ ህወሓትን ኣብ ዝተፈላለዩ ፖለቲካዊ ምምሕዳራውን ጉዳያት ነቐፌታ ናይ ሚድያ ክትዓት ኣብ ዝሓየለሉ እዋን ዝተዘርግሐ እዩ። ነዚ ብኣቶ ኣማኑኤል ኣሰፋ ዝቐረበ ነቐፌታ ካብ መንግስቲ ይኹን ካብተን ዝተጠቕሳ ትካላት ወግዓዊ መልሲ ኣይተዋህበን። እዚ ኣብ ዝኾነሉ እዋን ድማ ንሻዕብያ ካብ ምግልጋል ንብልጽግና ምንብርካኽ ይሕሸኒ ክብላ ኣፈ ጉባኤ ቤት ምኽሪ ፈደሬሽን ነበር ኬርያ እብራሂም ገሊጸን። ካብ ባርያ ህግደፍ ምዃን ባርያ ብልጽግና ምዃን ይሓይሽ ክብላ እውን ተሰሚዐን ኣለዋ። ኬርያ ምስ ፋና ቴሌቪዥን ኣብ ዝገበረኦ ቃለ መሕትት፣ ንትግራይ ዝተቖጻጸረ ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ህዝቢ ትግራይ ንሻዕብያ ኣረኪቡ ክብላ ከሲሰን ኣለዋ። ኬርያ ናይ ቀደም ውዳበአን ህወሓት ንትግራይ ከጥፍኣ ምስ ዝደሊ ሻዕብያ ከም ልኡኽ ኮይኑ የገልግል ኣሎ ክብላ እየን ገሊጸን። ህወሓት ንብልጽግና ክንንብርከኽ የብልናን ይብል፣ ግን ድማ ንሻዕብያ ተንበርኪኹ ይሰርሕ ኣሎ ክብላ ገሊጸን ኣለዋ። ንሰን ድማ ብወገነን ንሻዕብያ ካብ ምግልጋል ንብልጽግና ምንብርካኽ ይሕሸኒ ክብላ እየን ገሊጸን ዝርከባ ዘለዋ። ላዕለዋይ መራሒ ኢራን ሞጅታባ ካሚነይ ሕነ ቅትለት ኣቦኡ ክፈዲ ምዃኑ ቃል ኣትዩ። ሓድሽ ላዕለዋይ መራሒ ኢራን ኣያቶላህ ሞጅታባ ካሚነይ ሕነ ምፍዳይ ደም ዝተቐትለ ኣቦኡ ዓሊ ካሚኒ ድሌት መላእ ህዝቢ ኢራን ምዃኑ ኣፍሊጡ። ሞጅታባ ካሚኒ ድሕሪ ቀብሪ ኣቦኡ ዝሃቦ መልእኽቲ፣ ሕነ ንጹሃን ህይወት ዝቐተሉ ገበነኛታት፣ ክብሪ ዘይብሎም ቀተልትን ሕነ ክንፈዲ ቃል ንኣቱ ክብል ሓቢሩ ኣሎ። ንኣስታት ሓደ ሰሙን ዝጸንሐ ስነ ስርዓት ቀብሪ መራሒ ኢራን ተዛዚሙ ኣሎ። ኢራን ድሕሪ ቅትለት ዓሊ ካሚኒ ኣብ ኣሜሪካን እስራኤልን ኣብ ልዕሊ ኢራን ዘካየደቶ መጥቃዕትታት ተኸታታሊ ናይ ሕነ ምፍዳይ ስጉምታት ከም ዝወሰደት ይዝከር። ኢራን ድሕሪ ቅትለት ዓሊ ካሚኒ ኣብ ኣሜሪካን እስራኤልን ብዘካየደቶ መጥቃዕትታት ተኸታታሊ ሕነ ናይ ምፍዳይ ስጉምታት ከም ዝወሰደት ይዝከር። ብኻልእ ሸነኽ እስራኤል ኣብ ቀረባ እዋን ምስ ኣሜሪካ ናይ ጸጥታ ሓበሬታ ብምክፋል ኢራን ንፕሬዚደንት ኣሜሪካ ዶናልድ ጄ ትራምፕ ንምቕንጻል ሓድሽ መደብ ከም ዝወሰደት ዘርኢ ሓበሬታ ዘርጊሓ ምንባራ ዝፍለጥ እዩ። ነዚ ስዒቡ ኣናዶሎ ፕሬዚደንት ትራምፕ ብማሕበራዊ ሚድያ ገጹ ኣቢሉ ኢራን ክትቀትሎ እንተፈቲና ብኣሽሓት ዝቑጸሩ ሚሳይላት ናብ ኢራን ከም ዝትኩስ ኣጠንቂቑ ክብል ጸብጺቡ እዩ። ቴሄራንን ዋሽንግተንን ኣብ ኩሉ ግንባራት ዝካየድ ዘሎ ተጻብኦታት ብቕልጡፍ ደው ከብላን ኣብ ልዕሊ ኢራን ዝነበረ እገዳ ሓይሊ ባሕሪ ኣሜሪካ ክለዓልን መጻብቦ ሆርሙዝ ዳግማይ ክኽፈትን ዝጽውዕ ስምምዕ ፈሪመን ምንባረን ይዝከር። ይኹን እምበር ብሰንኪ መጥቃዕቲ ኣብ ልዕሊ መጻብቦ ሆርሙዝ ዝሓልፋ ንግዳውያን መራኽብ ኣብ መንጎ ክልቲኤን ወገናት ዝካየድ ዘሎ ውግእ መሊሱ እናገደደ ይኸይድ ከም ዘሎ ይፍለጥ። ኣብ ቱርኪ ኣብ ዝተኻየደ ኣኼባ ውድብ ውዕል ሰሜን ኣትላንቲክ ኔቶ ዝተሳተፉ ፕሬዚዳንት ትራምፕ እውን ኢራን ዝተገብረ ስምምዕ ምቁራጽ ተኹሲ ከም ዝተዛዘመ ምግላጾም ዝዝከር እዩ። እዚ ከምዚ ኢሉ እንዳሃለወ ግና ኣሜሪካ ኣብ ልዕሊ ኢራን ሓዱሽ መጥቃዕትታት ከፊታ ትርከብ ኣላ። ኢራን ኣብ ልዕሊ ብመጻብቦ ሆርሙዝ እትሓልፍ ዝነበረት መርከብ ድሕሪ ዝፈጸመቶ መጥቃዕቲ፣ ኣሜሪካ ኣብ ልዕሊ ኢራን ሓዱሽ ማዕበላዊ መጥቃዕቲ ከም ዝጀመረት ገሊጻ ትርከብ። እስላማዊ ሓለዋ ሰውራ ኢራን ክሳብ ተወሳኺ ምልክታ ዝወሃብ ነቲ መስመር ማይ ከም ዝዓጸዎን ንወራር ኣሜሪካ ከቢድ ምላሽ ከም ዝህብን እውን ኣጠንቂቑ ይርከብ ኣሎ። መጥቃዕቲ ኣሜሪካ ስዒቡ ኣብ ውሽጢ ሰዓታት እስላማዊ ሓለዋ ሰውራ ኢራን ኣብ ዮርዳኖስ ዝርከብ መደበር ኣሜሪካ ከም ዝሃረመ ክገልጽ እንከሎ፣ ሕቡራት ኢማራት ዓረብ፣ ቀጠርን ኩዌትን ባሕሬንን ኩለን ካብ ኢራን ንዝተወንጨፉ ሚሳይላትን ሰብ ኣልቦ ነፈርትን ምላሽ ይህባ ኣለዋ። እስላማዊ ሓለዋ ሰውራ ኢራን ኣብ መጻብቦ ሆርሙዝ ባንዴራ ቆጵሮስ እተንበልብል ኣብ ዝነበረት መርከብ ብግልጺ መጥቃዕቲ ድሕሪ ምፍጻሙ፣ ማእከላይ እዚ ኣሜሪካ ሴንትኮም ኣብዚ ሰሙን ሳልሰይቲ ዙርያ መጥቃዕቲ ከም ዝጀመረ ኣፍሊጡ እዩ። ወሲኹ እውን እታ MV GFS Galaxy ዩኒቲ ብዝብል እትጽዋዕ መርከብ ኣብ ክፍሊ ሞተር ብዝተፈጥረ ርኡይ ጉድኣት ጉዕዞኣ ክትቅጽል ከም ዘይከኣለት ብምግላጽ፣ ሓደ ሲቪላዊ ኣባል እታ መርከብ ደሃዩ ከም ዘጥፍአ ሓቢሩ እዩ። መጥቃዕቲ ኣሜሪካ ናይ ሚሳኤላትን ሰብ ኣልቦ ነፈርትን ቦታታት፣ ናይ መራኸቢ መርበባት፣ ናይ ገማግም ባሕሪ ምክትታል ቦታታት ዘጠቓለለ 140 ወታደራዊ ዒላማታት ኢራን ከም ዝወቕዐ እውን ኣመልኪቱ ኣሎ። ስርሒታት ንግዲ ባሕሪ ዓባይ ብሪጣንያ፣ ሰራሕተኛታት እታ መርከብ ኣብ ናይ ህይወት ኣድሕን ጃልባታት ከም ዝተሳገሩ ካብ ወታደራዊ ሰበ መዚ ሓበሬታ ከም ዝረኸበን ገሊጹ ኣሎ። ሴንትኮም ኣብ ኤክስ ኣብ ዘካፈሎ መግለጺ፣ ኢራን ኣቐዲማ ኣብ ልዕሊ ንግዳውያን መራኽብ ብዝፈጸመቶ መጥቃዕቲ ተሓታቲት ድሕሪ ምዃና፣ ነቲ ናይ ምርድዳእ ስምምዕ ንምኽባር ካልእ ዕድል ተዋሂባ እዩ፣ እንተኾነ ግን መሊሳ ፈሺላ ይብል። እቲ መግለጺ ሚኒስትር ምክልኻል ኣሜሪካ ፒት ሄግሰት እውን ዘካፈለ ኮይኑ፣ ንሱ እውን ብወገኑ ኢራን ድኹም ምርጫ ጌራ፣ ሕጂ ዋጋ ትረክብ ኣላ ክብል እዩ ጽሒፉ። እስላማዊ ሓለዋ ሰውራ ኢራን፣ ኣሜሪካ ኣብ ደቡባዊ ገማግም ባሕሪ ንዝርከቡ ብርክት ዝበሉ ወተሃደራት ገማግም ባሕርን ግንብታት ቴሌኮሙኒኬሽንን ዒላማ ከም ዝገበረ ገሊጹ። ከም ግብረ መልሲ ድማ ኢራን ቀዳማይ ምዕራፍ ሕነ ምፍዳይ ኣብ ዮርዳኖስ ኣብ ዝርከብ መደበር ኣየር ልኡል ሓሰን መጥቃዕቲ ዘጠቓለለ ምዃኑ ብምግላጽ፣ ማእከል ትእዛዝን ቁጽጽርን ናይቲ መደበር ሃንጋራት ሰብ ኣልቦ ነፈርቲ KMQ-9 ከም ዘዕነወቶን ገሊጻ። ኣቐዲሙ ሎሚ ሰንበት መንግስታዊ ማዕኸን ዜና ኢራን ኣብ ዘይተፈቕደ መስመር ክትጓዓዝ ኣብ ዝፈተነት መርከብ ብሚሳኤላት ድሕሪ ምህራማ ክሳብ ተወሳኺ ምልክታ ዝወሃብ ንመጻብቦ ሆርሙዝ ከም ዝዓጸወት ገሊጸን ነይረን። ተደጋጋሚ መምርሒታት ዕሽሽ ብምባል ብናይ መጠንቀቕታ ተኹሲ ተሃሪማ ደው ኢላ ይብል እቲ ኣብ መንግስታዊ ማዕኸን ዜና ዝተመሓላለፈ መግለጺ። ብተወሳኺ ዝኾነ ይኹን ኣሜሪካ እትፍጽሞ መጥቃዕቲ ብኽብደት ምላሽ ከም ዝወሃቦን ኣብቲ ዞባ ዝርከባ ሓደስቲ መደበራት ዒላማ ከም ዝኾናን እውን ኣጠንቂቑ ኣሎ። ኣብ መጀመርታ ናይዚ ሰሙን ሰለስተ ንግዳውያን ታንከራት ብማያት ኦማን ኣቢለን ብኣሜሪካ ዝመኸረቶ መስመራት ክሰግራ ኣብ ዝፈተናሉ እዋን መጥቃዕቲ በጺሕወን እዩ። ኢራን ብተደጋጋሚ እቲ እንኮ ውሑስ መስመር ብማያታ ዝሓልፍ ፍሉይ መስመር ምዃኑ ገሊጻ እያ። እዚ ፍጻመ ካብ ኣሜሪካ ተኸታታሊ መጥቃዕታት ከም ዘስዓበን 17 ሰባት ከም ዝሞቱን 115 ድማ ከም ዝቖሰሉን ሰበ ስልጣን ኢራን ገሊጾም እዮም። ኢራን ድማ ኣብ ወሽመጥ ዓረብ ኣብ ልዕሊ መሻርኽቲ ኣሜሪካ መጥቃዕታት ብምፍጻም ምላሽ እንዳሃበት ዝቐጸለት ኮይና፣ ኣብ ወሽመጥ ሆርሙዝ ካልኣይቲ ናይ ንግዲ መርከብ ከም ዝሓዘት እውን ኣፍሊጣ ኣላ። ሓለዋ ሰውራ ኢራን ኣብ መጻብቦ ሆርሙዝ ካልኣይቲ መርከብ ንግዲ ብሓይሊ ደው ከም ዘበለ ኣፍሊጡ ኣሎ። እዚ ስጉምቲ ኣብ ዓለም እቲ ኣገዳሲ መስመር ንግዲ ባሕሪ ዘጋጠመ ቅልውላው ከም ዘጋድዶ እውን ይግለጽ። ሓለዋ ሰውራ ኢራን ሎሚ ኣብ ዘውጽኦ መግለጺ፣ እታ መርከብ ካብ ኢራን ዝመጽእ ዝነበረ ተደጋጋሚ መጠንቀቕታታት ዕሽሽ ብምባል፣ ነቲ ብሰበ ስልጣን እታ ሃገር ዝጸደቐ መስመር ባሕሪ ኣይተኸተለትን። እቲ ጉጅለ፣ እታ መርከብ ካብ ኢራን ዝመጽእ ዝነበረ ተደጋጋሚ መጠንቀቕታታት ዕሽሽ ብምባል፣ ነቲ ብሰበ ስልጣን እታ ሃገር ዝጸደቐ መስመር ባሕሪ ኣይተኸተለትን ድሕሪ ምባሉ፣ እቲ ጉጅለ እታ መርከብ ቅድሚ ሕጂ ተመሳሳሊ ስጉምቲ ብዝተወሰደሉ ሕጋዊ ምኽንያት ከም ዝተታሕዘት ገሊጹ ኣሎ። ብኻሊእ ወገን ድማ ኣብ ዞባ ወሽመጥ ዓረብ ዘለዎም ጽኑዕ መርገጺ ዘንጸባርቑ ሰበ ስልጣናት ኢራን፣ ወሽመጥ ሆርሙዝ ንዘይተወሰነ እዋን ተዓጽዩ ክጸንሕ እዩ ክብሉ እውን ደጊሞም ኣረጋጊጾም ኣለዉ። መጻብቦ ሆርሙዝ ንዋሕዚ ዓለማዊ ነዳድን ንግዳዊ መራኽብን ቁልፊ መተሓላለፊ ነጥቢ ስለ ዝኾነ፣ እዚ ዳሕረዋይ መግለጺ ኢራን ንኣህጉራዊ ድሕነት መራኽብ፣ ዕዳጋ ጸዓትን ከቢድ ሓደጋ ድማ ከም ዘስዕብ ይንገር ኣሎ። ናብቲ ናይ መወዳእታ ዜና ምስ ነምርሕ፣ ናይ ቀረባ መሓዛ ትራምፕ ዝነበረ ሴኔተር ሊንዚ ግራሃም ብዘጋጠሞ ሓጺርን ሃንደበታውን ሕማም ዓሪፉ። ቤት ጽሕፈቱ ኣብ ዘውጽኦ መግለጺ፣ ሪፐብሊካን ሴኔተር ሊንዚ ግራሃም ብዘጋጠሞ ሓጺርን ሃንደበታውን ሕማም ትማሊ ቀዳም ምሸት ኣብ መበል 71 ዓመቱ ከም ዝዓረፈ ተገሊጹ። ኣብ 2002 ናብ ሴኔት ዝተመርጸ እዚ ፖለቲከኛ ደቡብ ካሮላይና፣ ሓደ ካብቶም ኣብ ፖሊሲ ወጻኢ ጽልዋ ዘለዎም ድምጽታት ዋሽንግተን እዩ ነይሩ። ሴኔተር ሊንዚ ግራሃም ብዓርቢ ምስ ፕሬዚዳንት ዩክሬን ቮሎዲሚር ዘለንስኪ ተራኺቡ ነይሩ። ቅድሚ መገሽኡ ግን ዝኾነ ዝፍለጥ ናይ ጥዕና ስክፍታ ኣይነበረን። ፕሬዚዳንት ዶናልድ ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ግራሃም ሓቀኛ ኣሜሪካዊ ሓርበኛ ምዃኑ ገሊጹ። ግራሃም ኣቦ መንበር ኮሚቴ ባጀት ሴኔት ኮይኑ እውን ከም ዘገልገለ ይፍለጥ። ፕሬዚዳንት ቮሎዲሚር ዘለንስኪ ብዜና ሞት እቲ ሴኔተር ኣዝዩ ከም ዝሓዘነ እውን ገሊጹ ኣሎ። ክቡራት ሰማዕቲ፣ ነዚ እዋን ዝደለናዮም ሓበሬታታት ነዚ ይመስሉ። ብኻሊእ ዜና እስካዕ ንራኸብ። ሰላም።